በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሓፍ ፍረልሳን ዝቅዱሳን ረብዓይ ክፋል ካብ ዝሓልፈ ዝቐፀለ ፍቃድ እግዚአብሔር ጎይታ ኢየሱስ ክርስቶስ ሰባት ንምድሓን ፍቃዱ ከም ዝኾነ ተዛሪቡ ኣሎ። ግና ደቂ ሰባት ክድሕኑ ፍቃዶም እንተዘይኮይኑ ኣብ ዝፈቀድዎ ክነብሩ ምርጫኦም እዩ። ቅዱስ ባስልዮስ ዘቂሳርያ ብዘይ ጸጋ እግዚአብሔር ዋላ ሓንቲ ክንገብር ኣይንኽእልን። ብፍቃደኝነት ንእግዚአብሔር እንተዘይቀሪብና እውን ዋላ ሓንቲ ክንገብር ኣይንኽእልን ኢና። ቅዱስ መቃርስ ወደየ ንእግዚአብሔር ከተገልግል እንተፈቲኻ ልብኻ ሓልው ጽናዕ። ንኩሉ ነገር ተዓገሶ። ንኩሉ ነገር ኣብ ዝኾነ ቦታን ኣጋጣምን ዘጋጠመካ ብሓጎስ ተቐበሎ። ምክንያቱ ዝኾነ ነገር ብዘይ ፍቃድ እግዚአብሔር ኣይከውንን። ፍቃድ እግዚአብሔር ክትፍጽም እንትደሊ ነፍሲ ልዕሊ ኩሉ ጽንዓትን ተስፋን ትዕግስትን ክህልዋ ኣለዎ። ሓደ ካብ ናይ ዲያብሎስ መፈጠራ ኣብ ግዜ መከራ ከም ንደክም ብምግባር እዩ ዝመጽእ። ቅዱስ መቃርስ ፍቃድ ኣምላኽ ምሕታትን ንኩሉ ነገር ብጸጋ ምቕባልን ጽቡቕ እዩ። ዝኾነ ኩነት ይኽሰት ኣይትፈርህ ኢኻ። ምክንያቱ ፍቃድ ኣምላኽ እንተ ኮይኑ ሰናይን ባህ ዘብልን ፍጹምን እዩ። ዋላ እኳ ንግዚኡ ቀጨውጨው እንተበለና ንዘለዓለም ሰላም ዝህብ እዩ። ሊቀ ካህናት አትናቴዎስ ዘእስክንድርያ ኩልና ተሓሊና እንነብሮም ብናይ ገዛ ርእስና ፍልጠትን ጥበብን ዘይኮነስ ብናቱ ፍቃድን ረድኤትን እዩ። ብፁዕ አቡነ ጳውሎስ ፍቃድ ርእስና ክንገብርን ንዓይ ይጥዓመኒ ክንብልን ኣይግባእን። ኢታይ ሰንቅሊጥካ እቲ ሓቀኛ ክርስቲያን ማለት ፍቃድ እግዚአብሔር ዝፍጽም እዩ። ቅዱስ ቀላሚጦስ ዘሮም ኣብታ ጥንታዊት ሃዋርያዊት ቤተ ክርስቲያን ሃዋርያት መሲሎም ድሕሪ ሃዋርያት ብቐጥታ ካብ ዝተተክኡ ድሕሪ ሃዋርያት ድልድል ኮይኖም ሃዋርያዊ ትምህርቲ ንቤተ ክርስቲያን ካብ ዝረኸቡ ካብቶም ነዛህያዊትን ኦርቶዶክሳዊትን ዝኾነት ቅድስት ቤተ ክርስቲያን ካብ ዓላውያን ሃይማኖት መናፍቃን ኣናጊፎም ህልውና ዘረጋገፁ ትምህርቲ ክርስትና ብፍልጠት ዘምሃሩ ቆነና ቤተ ክርስቲያን ብጽሑፍ ዘውረሱ ዓበይቲ ሊቃውንቲ ኣቦታት ሓደ እዩ። እዚ ቅዱስ ኣቦ እዚ ኣብ ሮም ተወሊዱ ዘመናዊ ትምህርቲ ኣብ ሮም ዝወደአ ምሁር ኣቦ እዩ። ብትውልዱ ካብ ኣይሁድ ከም ዝውለድ ይእመን። ኣብ ገለገለ ምንጭታት ምስ ስድራ ነገስታት ሰላቪያን ብዘርኢ ካብኦም ከም ዝውለድ እኳ ዝግለጽ እንተኾነ ብዙሕ ተኣማንነት ዘለዎ ግን ኣይኮነን ኣገልግሎቱ። ብዘመነ ሃዋርያት ብቅዱስ ጴጥሮስ ማዕርግ ክህነት ተሸየመ። ወዲ መዝሙር ቅዱስ ጳውሎስን ቅዱስ ጴጥሮስን ከም ዝነበረ ድማ ይንገር። ኣውሳብዮስ፣ ቅዱስ ጂሮም ከምኡ ድማ ገለ ኦሪገን ተኸተልቲ ቅዱስ ጳውሎስ ኣብ ፊልጵስዩስ ምዕራፍ 4:3 ስሙ ረቂሑ ጠቂስዎ ዘሎ ቀለምንጦስ ዘሮም ምዃኑ የስተምህሩ ነበሩ። ኣብ መልእኽትታትን ጽሑፋትን ቅዱስ ቀለምንጦስ ብብዝሒ ካብ ቅዱስ ጳውሎስ ይኹን ቅዱስ ጴጥሮስ መልእኽትታት ብምጥቃሱ ዝያዳ ምስኦም ቅርበት ከም ዝነበሮ እውን የርእየካ። ንሱ ጥራሕ ዘይኮነ ታሪኽ ቤተ ክርስቲያን እውን ናይ ቅዱስ ጴጥሮስ ረዳኢ ተራዳኢ ብምዃን ናብ ዝተፈላለየ ኣህጉር እናዞረ ሃዋርያዊ ኣገልግሎት ይፍጽም ከም ዝነበረ እዩ ዝእመን። ኣበርክቶ ጽሑፋት ካብ ቅዱሳን ሃዋርያት ቀጺሉ መጀመርታ ግዜ ጽሑፍ ንቤተ ክርስቲያን ዘበርከተ ካብ ቅዱስ ሉቃስ ቀጺሉ ገድሊ ሃዋርያት ዝጸሓፈ ከምኡ እውን ቅዳሴ እግዚእን ቅዳሴ ሃዋርያትን መጽሓፍቲ ቅዳሴ ጽሒፉ ዘዳለወ ቅዱስ ቀለምንጦስ እዩ። ሃዋርያዊት ቤተ ክርስቲያን እትመሓደረሉን ቀኖናን ስርዓትን ዲድስቅልያ 4 ክፋል ሲኖዶስ ተቐቢሉ ንቤተ ክርስቲያን ዘረከበ ኣቦ እዩ። መጽሓፍ ቀለምንጦስ ተባሂሉ ብስሙ ዝጽዋዕ መጽሓፍ ስርዓት እውን ናይዚ ኣቦ እዩ። ብተወሳኺ ኣብ ቆሮንጦስ ምእመናትን ውህብቶትን ረበሻን ኣብ ዝተለዓለ ግዜ ቅዱስ ጳውሎስ ካብ ዝሃቦም ምክርን ተግሳፅን ብተወሳኺ እዚ ቅዱስ ኣቦ እዚ ብ906 ዓ.ም ኣብቲ ቦታ ብምርካብ ሰላም ምእመናን ከስፍን ምክርን ትምህርትን ድሕሪ ምሃቡ ኣብ ብሉይ ኪዳን ሓድሽ ኪዳን መሰረት ዝገበራ ክልተ መልእኽትታት ጽሒፉ ኣብ ግዜ ጸሎት ቅዳሴ ንምእመናን ከንብባ ከም ዝገበረ ትውፊት ቤተ ክርስቲያን የረድእ። ኣውሳብዮስ እውን መልእኽቲ ቅዱስ ቀለምንጦስ ኣብ ኩለን ኣብያተ ክርስቲያናት ዘውትር ይንበብ ከም ዝነበረ ጽሒፉ ኣሎ። እዘን ክልተ መልእኽትታት ቅዱስ ጳውሎስ ኣብ ሮም ምሕማጥን ስለ ትምህርቲ ቅዱስ ጳውሎስን ናይ ሰብኣኛን ዝገበሮ ጉዕዞን
ከምኡ ድማ ናይዞም ክልተ ቅዱሳን ሐዋርያት ብዘመን ኔሮን ቄሳር ሰማዕትነት ከም ዝተቐበሉ ብዛዕባ ክህነት ንስሓ ትንሣኤ ሙታን ዝገለጸ ምዃኑን ሊቀ ጳጳስ ቆሮንጦስ ዲዮናስዮስ ኣብታ ብ170 ዓመተ ምህረት ናብ ሮም ዝለኣኻ ጦማረ መልእኽቲ የዘንትዎም። ሽመተ ጵጵስንኦም ቅዱስ ሄርኔሌዎስ ቅዱስ ቀሌምንጦስ ዘሮም ካብ ሐዋርያት ዝመበረብዓይ መንበረ ጵጵስና ኣብ ሮም ከም ዝተሸመ ይግለጽ። ኣውሳብዮስ ነዚ ሓሳብ ቅዱስ ሄሬኔዎስ ምርኩስ ብምግባር ብኸምዚ የቐምጦ። ስለዚ ኣውሳብዮስ እውን ኣብ መበረብዓይ ከምተሸመ ይእመን ነበረ። ካልኦት ጸሓፍቲ ግና ኣብ ሳልሳይ ከምተሾሙ ይገልጹ። ዕረፍቱ ብዛዕባ ዕረፍቲ ቅዱስ ቀሌምንጦስ ንጹር ወይ ጭቡጥ ዝኾነ ጽሑፍ የልቦን። ሩፊኖስ ጥራሕ እዩ ብሰማዕትነት ከም ዝሞተ ጽሒፉ ዘሎ። ቅዱስ ጀሮምን ብዛዕባ ሞቱ ዝምልከት ወላ ሓንቲ ኣይጸሓፈን። ካልኦት ጸሓፍቲ ቤተ ክርስቲያን ግና ቅዱስ ቁርባን ተቐቢሉ ከም ዝሞተ ይገልጹ። ስንክሳር 29 ሕዳር ድማ ካብዛ ዓለም ብግፍዒ ከም ዝሞተ መዝጊብዎ ኣሎ። ዝኸረ ዕረፍቲ እቲ ቅዱስ ኣዚ በዚ ዕለት እዚ እዩ ዝኽበር። ጥበብ እግዚአብሔር ቅዱስ እንጦንዮስ ንጥበብ እግዚአብሔር እናስተንተነ ከሎ ከምዚ ኢሉ ሕቶ ሓተተ። ንምንታይ እዩ ገለ ሰብ ኣብ ንኡስ ዕድሚኡ ዝመውት፣ ገለ ኸ ዕድመ ፀጊቡ ዝመውት፣ ገለ ሃብታም ይኸውን፣ እቲ ካልኣይ ከዓ ድኻይ ይኸውን? ንምንታይ እዮም ሓጥኣን ሃብታማት ዝኾኑ እቶም ቅዱሳን ግና ዝደኽዩ? ምስ በለ ከምዚ ዝብል ድምፂ ሰምዐ። እዚ ጥበብ እግዚአብሔር ምምርማሩ ከዓ ኣይክጠቕመካን እዩ። ፍጡራን መርሚርካ ምፍላጥ ዘይተኻኣለናስ ነቲ ኩሉ ዝፈጠረ መርሚርካ ምፍላጥ ከመይ ኢሉ ይከኣል? ቅዱስ አትናቴዎስ ንጽባቐ ምድሪ ንጽባቐ ባሕሪ ኣብ ኩሉ ንጽባቐ ተበቲኑ ዝርከብ ኣየራት ሕተት ንጽባቐ ሰማይ እውን ሕተት። ነዚ ኩሉ ነገራቲ ተወከስ ረኣዮሞ ክንደይ ከም ንጽብቕ ኣስተውዕል ዝብል ምላሽ ክወሃበካ እዩ። ጽባቐኦም ንርእሱ ምእማን ምምስካር እዩ። እዚ ጽባቐ ዘይተለዋዋጢ እንክኸውን እቲ ዘይለዋወጥን ጽባቐ ብቐንዳን ዝኾነ ኣምላኽ እንተ ዘይኮይኑ ካልእስ መን ክገብሮ ይኽእል? ሊቀ ኣጉስጢኖስ ክትበጽሕዎ ስለ ዘይትኽእሉ ውስን ብዝኾነ ኣእምሮኹም ስራሕ እግዚአብሔር ከመይ ከም ዝኾነ ንኽትምርምሩ ኣይትድከሙ። ካብዚ ንላዕሊ ግና ነቶም ስራሕቲ ዝኾኑ ፍጥረታት ተኸቲልኩም ናብቲ ስራሕኦም ቅረቡ። ቅዱስ ዮሃንስ ኣፈወርቂ እግዚአብሔር ኣምላኽ ዓለም ካብ ዝፈጠረሉ ጥበብ ንላዕሊ ሰብ ዝኾነሉ ጥበብ ይረቅቕ። ቅዱስ ቄርሎስ ናፍቖት ነፍሲ ንስኻ ኦ እግዚአብሔር መብራህተይ ኢኻ፣ ነቲ ኣባይ ዘሎ ጸልማት ንስኻ ኢኻ ተብርሆ። ቅዱስ ዳዊት ንእግዚአብሔር መዓልቲ መዓልቲ ድለዮ፣ ኣብ ደገ ዘይኮነ ግና ኣብ ውሽጢ ልብኻ ድለዮ። ንኣምላኽ ልዕሊ እቲ እተተንፍሶ ዘክሮ። ቅዱስ ጎርጎርዮስ ዘእንዝናዙ አሜን አሜን አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። 50 ክፋል ይቕጽል